ከመይ ቀኒኹም ዝኸበርኩም ተኸታተልቲ ካምፓላ ሾው? ንሎሚ እምበኣር ኣብ ስቱድዮ ሓደ ጋሻ ዓዲመ ኣለኹ። ገና ብንእስነቱ ከሎ እዩ ምስ ስነ ጥበብ ተላልዩ። ኣብ ኣስካላ ገዛውቱ ኣኽርያ ምስ ደቂ ማይ ኣንበሳ ብምዃን ብኽራሩ ክዝይም ጀሚሩ። ናይ ክራር ክእለቱን ብቕዓቱን እናዛየደ ምስ ከደ፣ ምስ ገለ ከረርቲ ወይ እውን ተጻወትቲ ጓይላ ብምዃን ንደቂ ገዛውቱ ኣብ መርዓታት ከሳዕስዕ ጀሚሩ። ወናኒ ጥዑም ድምጺ ኮይኑ፣ ዝተፈላለዩ ስነ ጥበባውያን ብፍላይ ድማ ከረርቲ ከተባብዕዎ ምስ ጀመሩ ድማ ካብ ጓይላን ናይት ክለብን ሓሊፉ ኣልቡም ዘርጊሑ። ኣልቡሙ ኣብ እዝኒ ሰማዕቲ በጺሓ፣ ጦብላሕታ እውን ገዲፋ። ኣብቲ ዓመት እቲ ዝበዝሐ ቅዳሕ ዝተሸጠላ ተባሂላ ድማ ኣብ ኣፍቀርቲ ጥበብ ተመዝጊባ ኣላ። ሕጂ እውን ገና ኣብ ዓዲ እንግሊዝ ኮይኑ ግጥምን ዜማን እንዳከሸነ ሙዚቃ እናወሃሃደ ገና ንሰማዕቱ ኣብ ምዕጋብ ይርከብ ኣሎ። ስነ ጥበባዊ ዓንዲት ዕቑባይ ኣብ ስቱድዮ ዓዲመ ኣለኹ። ክሳብ መወዳእታ መደብና ምሳና ሓቢርኩም ክትጸንሑ ንዕድመኩም። ሰናይ ምክትታል። ሄሎ። ሄሎ። ከመይ ውዒልካ? እግዚኣብሔር ይመስገን። ሓራይ ካብ ካምፓላ ዝመደበራ ካምፓላ ሾው ኢና ንድውለልካ ዘለና። ድሮ እኮ ተዓዘብትና ብድምፅኻ ቆባቢሎምኻ ኾን እዮም። እስከ ምስ ነብስኻ ኣላለየኒ። መጀመርያ ኣበይ ኣሎ ኢልኪ ደሊኺ ከምዚ ዓይነት ዕድመ ዓዲምኪ ናብ መደብኩም ዘቕረብክኒ ብልቢ የመስግን። ብምቕጻል ሽመይ ዓንዲት ዕቑባይ ይበሃል። ዝነጥፈሉ ዘለኹ ዓውዲ ከዓ ስነ ጥበብ ኮይኑ ከም ድምፃዊ እየ ማለት እዩ። ሓራይ ዓንዲት፣ ከም ድምፃዊ ጥራይ ግን ኣይፈልጠካን እየ። መሳርሒ ሙዚቃ እውን ትፃወት ኢኻ፣ ሙዚቃ እውን ኮምፖዝ ትገብር ኢኻ። እስከ ፅቡቅ ጌርካ ኣላለየኒ ምስ ነብስኻ። ኩሉ እንተኣሽም እዩ ከም ዝበልክ ማለት ትንክፍ ትንክፍ እዩ ዳርጋ እቲ ተድማዓሉ እንዲኻ ኩሉ ግዜ። ያ ደርፈይ ባዕለይ ፅሒፍ እየ። ያ ኣብ ገዛ እውን እቲ ደድልየኒ ኣረንጅመንት ናይ ደርፍታተይ ባዕለይ እየ ዝገብሮ ኩሉ። ከም ዜማ የውፅእ እየ፣ ክራር ይፃወት እየ፣ ኪቦርድ እውን ንዓይ ዝኸውን ጠሓነ ይፃወት እየ ኪቦርድ እውን። እቲ ደርፍታተይ ኣረንጅ ዝኾነኒ ማለት እዩ። ሓራይ ዓንዲት፣ ኣብ ዓዲ እንግሊዝ ኣበየናይ ከተማ ኢኻ ዘለኻ? ለንደን ናብ ቶተንሃም ኤድመንተን ግሪን ዝበሃል ቦታ ይቕመጥ። መዓስ ኢኻ ወፂኻ ንስደት? ያ ናብ ስደት ኣብ 2012 እየ ወፂአ። ወርሒ 2 ዕለት 23 ካብ ኤርትራ ወፂአ ማለት እዩ። ልክዕ ወርሒ 4 ዕለት 29 ከዓ ኣብ ዓዲ እንግሊዝ ኣትየ። ካብኡ ኣትሒዘ ከዓ ስጋብ ሕጂ ኣብ ዓዲ እንግሊዝ ዝነብር ኣለኹ ማለት እዩ። ሓራይ ዓንዲት፣ ብዛዕባ ደርፍታትካ፣ ካሴትካ ወይ እውን ብዛዕባ ንፅል ደርፍኻ ከነዕልል ደስ ምበለኒ ነይሩ። ንሎሚ ግን መደብና ትከታተላ እንድሕር ደኣ ኾንካ ዕላል ብቴሌፎን ብዛዕባ ኣብ ሓንቲ ደርፊ ኣተኪርና ኢና ክንዘራረብ። ንሎሚ እምበኣር ብዛዕባ ሓበነይ ትብል ደርፍኻ ክነዕልል ኢና። ሓበነይ መዓስ እያ ተሰሪሓ? ሓበነይ 2014 እያ ወፂኣ። ኦኬ፣ ፅቡቅ። ሓበነይ ንጓል ዝዓለመ ድዩ ወላ ኣብ ምንታይ ኣተኪርካ ኢኻ ሰሪሕካያ? እስኪ ኣዕልለኒ። ያ ሓበነይ እንታይ መስለኪ፣ መጀመርያ ናብ ስደት ኢለ ምስ ወፃኹ ከም በቃ ከምዚ ካልእ ዓለም እዩ። ከም ዝተወለድኩሉ ይኮነን፣ እቲ ዝዓበኹሉ ቦታ የለን፣ መተዓቢተይ የለውን። በይንኻ በቃ ኩሉ እቲ ዘሕብነካ ነገር ንድሕሪት እዩ ዝተርፍ። ሽዑ ብፍላይ ኣብቲ መጀመርያ ወርሕታት ብጣዕሚ ከቢድ እዩ ነይሩ። እቲ ኣነ ብናተይ ተመክሮ ክዝክሮ ከለኹ እቲ ናይ ስደት ማለት እዩ። ሕጂ ኣብኡ ልክዕ በቃ ከምዚ ገለ ነገር ዝተገፈፍካ ኮይኑ እዩ ዝስምዐካ። ሕጂ ከምዚ ሓንቲ በቃ ዕጉብ ሰብ ከማን ኣይትኾንን ኢኻ። ዋላ ዝመፀ ነገር ተመፀ ዘይዕግበካ፣ ኩሉ እቲ ናትካ ትብሎ ነገር ይጎድል። ካብ ኩሎም ሞራልካ ቁሩብ ይድመካ ማለት እቲ መጀመርያ ክብድ ኢሉ እዩ ቁሩብ። ሕጂ ኣብኡ ኣብቲ ግዜ እቲ ሕጂ እቲ ናተይ ትብሎ ሰብ ኩሉ እቲ ትሕብነሉ ነገር፣ ዋላ ብዓይኒ ፍቃሪትካ ተሪኢኻ ሽዑ ኣነ በዓልቲ ቤተይ ገዲፈያ እየ ናብዚ መፅየ፣ ከምኡ ደቀይ ኩሉ እቲ ናተይ ዝብሎ ነገር ሲ ምሳይ ኣይነበረን። ሕጂ ኣብ ከምኡ ኣብ ከምዚ ናይ ቅልውልው ዝነበረ ግዜ እታ ደርፊ ፅሒፈያ ማለት እዩ። ክፅሕፋ ከለኹ ዘይርስዓኒ ኣብቲ ገዛ ምስ ከድኩ መጀመርያ ምስ ተቐበሉኒ ሚስተር ዴፍ ዝበሃል ዘይርስዖ ሰብኣይ፣ ኣብ ናቱ ገዛ እዮም ከም መጻንሒ ንክጸንሕ ናብኡ ሂቦም። ንሱ ከዓ መጺኡ በቃ እዚኣ ገዛ ናትካ እዚኣ ከም ዘለካ ኣብዚ ክሽነ ኣብዚ ገይሉ ኣርእኒ ምስ ከደ ሓድሽ ገዛ እዩ። ወላ ሓንቲ ቢሮ ይጸንሐ፣ ወረቐት ኣይጸንሐን፣ ወላ ሓንቲ ነገር ኣይጸንሐን። እንታይ ይገብር መሳርሒ ሙዚቃ ወላ ሓንቲ የብለይን። ሕጂ እቲ ዝነበርኩዋ ከተማ ሽዑ እንታይ ትበሃል? ብራድፈርድ እያ ትበሃል። ካብ ሊድስ ድበሃል ዓዲ ካብ ለንደን 4 ሰዓት ኣሎ እቲ ሊድስ ድበሃል። ካብኡ ኤገይን ናይ 20 ደቂቕ 30 ደቂቕ ወፂኻ ትኾን እያ ብራድፈርድ ድበሃል። ወላ ሓደ ኤርትራዊ ኣይነበረን። ሓደ ኤርትራዊ ጸኒሑ ወደብ ዝበሃል ወዲ ማለት እዩ። ንዕኡ እውን ድሕሪ ክንደይ የረኺበዮ። በቃ ወላ ደገ ክትወፅእ ሰዓት 5 ሰዓት 6 ሰብ ገጎዙ እዩ ዝኣቱ። ክትንቀሳቐሱ የፍርሓካ እዩ። ጸሊም ኮንካ በይንኻ ካልእ ብዙሕ ነገር ነይሩ። ሕጂ ድኳን ቢና ኣለዎ ናይ ፈልጦን እየ ገለ። ሕጂ ቢሮ ይብለይ ገለ ይብለይ ወላ ሓንቲ ወረቐት እንታይ ነይራ ናይ ኢንተርቪው ኣብዚ ዓዲ ነቲ ወረቐት ዝሓተትኩሉ ፍቓድ መንበርስ ናይ ኢንተርቪው ወረቐት ነይሩስ በቃ ተጠንቂቕካ ክትሕዞ ዘለካ ገለ ዝብሉኒ በቃ ኣማራፂ ኣይነበረንን። ንዕኡ ከም ወረቐት ተጠቂመ ድሓር ኣብ ታሕቲ ድምፂ ናይ ሰባት ሰሚዐ ተኾንኩ ካብ ደቂ ሩስያ ኣብኡ ፀኒሖም ማለት እዩ። ንዓቶም በጃኹም ከምዚ ኮይነ ቢሮ እባ ተለኩም ገለ ኢሎም ኣውፂኦም ቢሮ ሂቦምኒ ሓንቲ ማለት እዩ። ድሓር ደይበ ኣብቲ ናይ ኢንተርቪው ወረቐተይ እቲያ ግጥሚ ዳርጋ ውዝን ፍርቂ ሰዓት ከምዚ ኣሎ ክመፀካ ከሎ እቲ ሓሳብ እቲ እንድሕር ተተንኪፍካ ይመፅእ እዩ ባዕሉ። እምበር ክገጥም ኢልካ ኣይትገጥምን ኢኻ ወይ ክዚ ኢልካ ሳይዚ ኢልካ ክመፅእ ከሎ ባዕሉ ኣለዎ ናቱ ይመፅእ። ሕጂ ከምኡ ግዲ ኮይኑ በቃ መፂለይ ኩሉ ፀሓፍኩ። ዝገርመኪ ነገር ሽዑ በቃ እቲ ዜማ ከመይ ገይረ ሒዘዮ ክራር ኣይነበረንን፣ ኦርጋን ኣይነበረን። ሓንቲ ነቲ ዜማ ከመይ እንዳገበርኩ ሒዘዮ ናኒናና ክብል ተኾይነ ነተን ስልኪ ናይ ክራር ብኢደይ እንዳገበርኩ ቁፅሪ 1 ቁፅሪ 2 ቁፅሪ 3 እንዳልኩ እቲ ስልክታት ፅሒፈዮ ማለት እዩ። ድሓር ብዙሕ ቦታ ወሲድለይ ድሓር ቀስ ኢለ እቲ ዓዲ እንዳለመድኩ ምስ መፃኹ ገለ ሽዑ ናብ ሊድስ ነይሮም ኤርትራውያን ናብኦም ከይደ ክራር ረኺበ ነተን ስልክታት እንዳሃረምኩ ኣብ ሞባይለይ መሊአያ። ድሕሪኡ ከዓ ናብ ለንደን ምስ መፃኹ ከዓ ቁሩብ ናይ መሳርሒ ሙዚቃ ናይ ሙዚቀኛታት ሽግር ነይሩ። እያ ኣብዚ ብጣዕሚ ከየድነቅኩ ክሓልፍ ዘይደሊ ዝገርመኪ ነገር ቸሬ ዝበሃል ቤዝ ተለንፉዕ ኣነ ንሱን ኮይና ቀዳመይቲ ዝነበረት ማለት እዩ። ቁሩብ ናይ ስቱድዮ ድኻማት ነይሩ። ንዕኡ ከዓ ግዜ ምስ ረኸብኩ ክዕረ ኢለ ከምዛ ረኣኽያ ከዓ ኣብ ካልኣይ ከዓ ሪሚክስ ገይረ ውፅእያ ማለት እዩ። እምበር እቲ ቀዳመይቲ እቲ ኪቦርድ እቲ ክራር ባዕለይ ተፃዊተ፣ ቤዝ ጊታር ከዓ ቸሬ ሓጊዝኒ ብላዕሊ ማለት እዩ። እዚ ዝመስል ሓፈሻዊ ታሪክ ናይ ሓበነይ። ምስዋርኪ ካብ ቅድመይ ገሪምኒ ኣነ ልዕለይ ተበታቲኑ ሓሳበይ ይቆርኒ ኣሎ ጎነይ ይነብዕ ኣለኹ ዓይነይ። ኦኬ ፅቡቅ። ክሓተካ ሓሲበ ነይረ እንዴ ባዕልኻ ኣብዛ መወዳእታ ኣምፂኻያ ኣለኻ። ሓበነይ ካልኣይ ግዜ ሪሚክስ ጌርካያ ነይርካ ኢኻ። ዝበዝሑ ሰባት ከዓ እንታይ ክብሉ ሰሚዖም ኣለኹ፣ ሓበነይ እታ ቀዳመይቲ ስለ ዘይከሰበላ እዩ ካልኣይ ግዜ ሪሚክስ ገይርዋ ክብሉ ሰሚዐ ኣለኹ። ከመይ እያ እዚኣ? ሓቅነት ኣለዋ ድዩ? እወ፣ መጀመርያ ነገር ኣብ ስነ ጥበብ ኣነ ኩሉ ሰብ ክፈልጦ ንመክሰብ ኢለ ዝሰርሓ ኩሉ መዓልቲ ኣይዝከረንን እዩ። ሙሉእ መዓልቲ ናይ ደቀይ ናይ በዓልቲ ቤተይ ግዜ ሰዊኤ ንዖም ከጥፍኦ ዝግባኣኒ ግዜ ገዲፈ እየ ምስ ሙዚቃ ክበኣስ ዝውዕል ሙሉእ መዓልቲ። ኣብዚ ከፍርሶ ክዕርዮ ዝውዕል ሙዚቃ ተትርእዮ ባዕልኺ ዘሰንብደካ ነገር እዩ። ሕጂ እታ ቀዳመይቲ ኦረዲ ወፂኣስ ዝግባኣ ሽም ጌራትለይ ከይዳስ ኦረዲ ከውፅኣ ከለኹ ድሕር ብዓይኒ ገንዘብ ኢና ኣብኣ ዝነበረ ገንዘብ ይበዝሕ። ሕጂ ኦረዲ ካብ 1.3 እየ ኣውፅአያ እታ ቀዳመይቲ ደርፊ። ሕጂ 1.3 ሚልዮን በፂሓ ከላ እየ ኣደምሲሰያ ካብ ዩቱብ። እዚኣ ካልኣይቲ ሕጂ ልዕሊኡ ክትከደለይ ኢለ ሓሲበ ኣይኮንኩን፣ ግን እቲ ኳሊቲ ኣይነበረን። ኣብ ቪድዮ ኣይኹን ኣብቲ ሙዚቃ ኣይኹን ጉድለት ነይሩ። ካብ መጀመርያ ከዓ ተዛሪበ እየ። ግዜ ብዝረኸብኩሉ ግዜ ሓበነይ ክዕርያ ምዃነይ ኣብ ቀዳማይ ኢንተርቪው እየ ተዛሪበ ነይረ። ድሓር ክትዕረ ከም ዘለዋ ከዓ ውሽጠይ ስለ ዘየቕስነኒ የዕረዮ። ኣብዚ ሕጂ ዘውፃእክዎ ወፃኢታትን እቲ በፂሓቶ ዘላ እውን ነቲ ናታ ዕዳ ዝሽፍን ኣይኮነን። ኦልሬዲ እውን ተሰሚዓ ዝወደአት ደርፊ ስለ ዝኾነት ከምዚ ገንዘብ ከተምፅኣለይ ኢለ ኣይሓሰብኩን። ሞር ከማንሲ ኣውፅኤ እቲ ናታ ናይታ ደርፊ ክብሪ ክሕልወላ ስለ ዘለና ገይረ ማለት እዩ። ሕራይ ዓንዲት፣ ኣብ ስነ ጥበብ እንድሕር ደኣ ርኢኻ ክልተ ዓይነት ሰባት ኢና ዘለና። እቲ ሓደ ሰብ ሞያ ኮይኖም ነቲ ጥበብ ወይ ነቲ ሙዚቃ ፅቡቅ ገይሮም ዘስተማቕርዎ፣ ዲቴል ኣትዮም ነቲ ሙዚቃ የስተማቕርዎ። ገሊኦም እውን ተራ ሰብ ኣለዉ። ስለዚ ዝበዝሑ እቶም ተራ ሰብ እንታይ ክብሉ ሰሚዖም ኣለኹ፣ ሓበነይ እታ ቀዳመይቲ ትጥዕም ክብሉ ሰሚዖም ኣለኹ። ዝበዝሐ ሰብ እውን ነቲ ቀዳማይ ዝደረፍካዮ እዩ ዝፈትዎ። እዚ ከመይ እዩ እስኪ ኣዕልለኒ? ከምዚ ብዓይኒ ሙዚቃ ክንሪኦ ከለና ኣብዚኣ ደሎ ኣብዛ ዳሕረወይ ዋላ እቲ ቪድዮ ኳሊቲ ክንሪኦ ከለና እቲ ምንፃረ ካሜራ ድዩ እቲ ዳይሬክተር ድዩ ኩሉ እቲ ነገር ኩሉ እቲ ቦታ ኣመራርፃ ድዩ ዘሎ ምስታ ቀዳመይቲ ዝራኸብ ወላ ሓንቲ መራኸቢ የብሉን። ኣብ ሙዚቃ ተሪእናዮ እውን ኣብቲ መጨረሻ ከይዱ እቲ ሜጀር ክኸይድ ከሎ ናብ ካልእ ስኬል ክኸይድ ከሎ ጌርናዮ ዘለና ኣብኡ እቲ ኣጠቃቅማ ናይ ሙዚቃ ተፃዊቶሞ ዘለዉ ኩሉ ካብ መጀመርያ ስጋብ መጨረሻ ዘሎ ምስ ቀዳማይ ሓንቲ ወላ ሓንቲ ዘራኽብ የብሉን። ብዓይኒ ሙዚቃ ክትሪኦ ከለካ ግን ኣብ ሕብረተሰብና እንታይ ዘሎ ኩሉ ግዜ ፀገም ብጣዕሚ ገሊኦም ኢንዲቴይል ኣትዮም ነቲ ምስትምቓር ዝፈልጥዎ ኣለዉ። ገሊኦም ግን ብልምዲ ንሓደ ነገር ተለሚድካ ምሳኻ እንድሕር ተዋሂዱ ድሓር ዋላ ካብኡ ዝበልፅ ነገር ንዑ ክትክእ እንተመፂኡ ኣይትቕበሎን ኢኻ። ኦልሬዲ እቲ ለሚድካዮ ኣለኻ ነቲ ሓደ። ሕጂ ምስ ዝተለማመድካዮ ነገር ተፈላለኻ ንዑ ድትክእ ዋላ ካብኡ ዝበለፀ እንተ ደኣ መፂኡ ክትቅበሎ ይኸብድ እዩ ኩሉ ግዜ። ከምኡ ኮይኑ ይስምዓና። ሕጂ እቲ ሓንቲ ኦልሬዲ ሞር ሰሚዖማስ ኣብ ደሞም ኣትያ ፈትዮማ ስለ ዝፀንሑ ድሓር እዚኣ ክትትካእ ከላ ቁሩብ ደይ ምቕባል መፂኡ። ብዓይኒ ስነ ጥበብ ክትሪኦ ከለኻ ግን ብጣዕሚ ናይ ገፊሕ ገፊሕ ፍልልይ ኣለዎ። ሕራይ ዓንዲት፣ ኣብ ደገ ዘለኹም ስነ ጥበባውያን ስለምንታይ እዩ ደርፍኹም ናብ ኢትዮጵያ ሰዲድኩም ተስርሕዎ? እስከ ንገረኒ። ፅብቕቲ ሕቶ እያ ብጣዕሚ። ምሻለኪ ኩሉ ግዜ ኣነ ሕጂ ካብቲ ዘተሓሳስበኒ ጉዳይ በዚ ኣጋጣሚ ማለት ኣነ ሓቂ ዘረባ መጀመርያ ናብኦም ክኸይድ ከለኹ ብውሽጣዊ ዓቕመይ ኣብዚ ኮይነ ቁሩብ ክሰርሕ ገለ ፈቲነ እየ፣ ግን ኣይተሳኽዓለይን። ንሓቂ ዘረባ በይንኻ ኮንካ ዋላ ሓንቲ ክትገብር ኣይትኽእልን ኢኻ። ደሓር ግን ናብኡ ምስዳድ ደገደደኒ። ኣነ ሕጂ ብናተይ ሓቂ ዘረባ ናብ ኤርትራ ሰዲደ ደርፍታተይ ከስርሕ ኣይክእልን እየ። ወይ ኣነ እንድሕር ኣብኡ ሰዲደ ሰሪሐ ከዓ ነቶም ኣብኡ ዘለዉ ሰባት እንታይ ከም ዝበፅሖም ይፈልጥ እየ። ሕጂ ግን ኣብ ደገ ዘለዉ ስነ ጥበበኛታት ብጣዕሚ በዓል ዓብደላ ኣቡበከር ኢልካ ናይ ቀደም ደርፍታት ዝሰርሑ፣ በዓል ነጋሽ ሓመድ ብርሃን፣ እዚ ኩሉ ናይ ባርያ ደርፍታት ኮምፖዝ ዝገበሩ መዓት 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 ስነ ጥበባውያን ዘለዉና። ንዓኣቶም ኣኪበ ወይ ናብኣቶም ሰዲደ ስርሐይ ደየስራሕኹ ብጣዕሚ ንነብሰይ ኩሉ ግዜ በቃ ምሻሎ ከምዚ ኣዲኣ ገዲፋስ ሓትነኣ ትናፍቕ ኢለ ድፀርፋ ንነብሰይ ኩሉ ግዜ። ኣቲ ነብሰይ እንታይ ኢኺ ኣዴኺ ገዲፍኪ ሓትነኺ ትናፍቒ ንዕባ ግደፊ ይብላ እሞ ይኸይድ ከዓ ናብቲ መሊሰ። ሕጂ ብእውነት እዚኣ ኩሉ ግዜ ክንሓስበላ ዘለና ጉዳይ ኩላትና። ንምንታይ ኣነ ሰብ ኣብ ድላዩ ከይደ ከስርሕ መሰሉ እዩ፣ ሙዚቃ ዶብ የብሉን። ግን ኩልና ኣብ ደገ ዘለዉ ሙዚቀኛታትና ሕጂ ብጣዕሚ እኹላት ሙዚቀኛታት ኣለዉና። ሕጂ ዋላ ነቶም ናትና ሙዚቀኛታት እንታይ ኢና ጌርናዮም? ኣልሚስናዮም፣ ለሚሶም በቃ ስራሕ ክንቦም ኣይከኣልናን። ንሳቶም ከዓ ዋላ ሓንቲ ሕጂ ኩላትና ኣብ ስደት ወፂኦም ኣለዉ ኩሎም ቤዚስታ ንፉዓት በዓል ማቴዎስ፣ በዓል ኤድዋርዶ፣ በዓል ጊታሪስታ በዓል ኣውቄ፣ በዓል ሃይለ ቅጫ፣ በዓል ሳክስፎን በዓል ተኽለ ኣለዉ። ብዙሓት ወፂኦም ኣለዉ። ሳላ ቴክኖሎጂ ከዓ ሎሚ ኣብ ገዛኻ ኮንካ ጊታር ኣሜሪካ ኮይኑ ተፃወታ፣ ኦርጋን ኣብ ሽወደን ኮይኑ ተፃወታ፣ ክራር ኣብ ዓዲ እንግሊዝ ኮንካ ፃዊትካስ ንሰለስቲኡ ኮምፖዝ ጌርካ ክንጠራነፈሉ ንኽእል እቲ ሶፍትዌራት መፂኡ ኣሎ፣ እቲ ቴክኖሎጂ ተበፂሑ ኣሎ። ከይተጠቀምናሎም ዝኸዱ ኣለዉ ሙዚቀኛትና ጊታሪስታ በዓል ሰላም ስዩም፣ ሳክስፎኒስት ኣብ ኣሜሪካ ኣለዉ ብዙሓት በዓል ተኽለ ዓበይቲ፣ ኪቦርድ በዓል ዓብደላ ኣበከር፣ ሊድ ጊታር በዓል ነጋሽ ሓመድ ብረት፣ መዓት ዓቕሚ ዘለዎም ካብ ቀደም ዝሰርሑ ሰባት ከይተጠቀምናሎም ይኸዱ ኣለዉ። ሕጂ ማለት ይዓብዩና ኣለዉ። ሕጂ እቲ ሞያኡ ንሕና እንተ ስራሕ ተደይህናዮም እዞም ሰባት እዚኦም እቲ ሞያ እውን እንዳረስዕዎ ክመፁ ይኽእሉ እዮም። ስለዚ በጃኻትኩም ንጠቀመሎም እየ ዝብል። ንጠቀመሎም እንድሕር ንዕኦም ምሕር ኣርሒቕናዮም ፀኒሕና፣ ሞር ናብቲ ሓደ እንዳኸድና እንድሕር ፀኒሕና ሓደ መዓልቲ ኣብ ህዋ ምፍናው እውን ክመፅእ ይኽእል እዩ። እቲ ደኣመንካዮ እንድሕር ኣብ ህዋ ፈኒካስ እቶም ናትካ እውን ርሒቕካዮም ፀኒሕካ ኢኻ፣ ስጋብ ጠጠው ክንብል ክንበፅሕ ንኽእል ኢና። ስለዚ ናትካ እዩ ናትካ ኩሉ ግዜ፣ ኣብኡ ዘለዉ እውን ኣሕዋትና እዮም፣ ምስኦም ኣይንስራሕ ማለት ኣይኮነን፣ ግን እቶም ናትና ከዓ ክሰርሑ ክእሎም። ያ፣ ኣነ ከምኡ እየ ድኣምን። ሕጂ እዚኣ ተቃይም ነገር የብላ ሓቂ ዘረባ። ንምንታይ ከምዚ ኢሉ ገለ ክብሉ የብሎም። እዚኣ ሓቂ እያ። ናትካ እዩ ናትካ፣ ናትና ከዓ ከነስርሖም ኣለና ንሕና፣ እቶም ናትና ከነንቀሳቕሶም ኣለና። ከምኡ ዋላ እቶም ኣብ ኢትዮጵያ ዘለዉ ሙዚቀኛታት እውን እቲ ዝገበሩልና ሓቂ ዘረባ መዓት ፌቨር እዮም ገይሮምልና። ምስጋና ከየመስገናዮም ክንሓልፍ ኣይንደልና። ግን ዋላ እቶም ኣብ ኢትዮጵያ ዘለዉ ኮምፖዝ ዝገብሩ ከለዉ ሊድ ጊታር፣ ቤዝ ገለ ሕጂ ናትና ንፉዓት ኣለዉ። ካብኦም ከዓ እንዳሓወስካ እንዳሰደድካ እንዳበልካስ ክመቃራሕ ክኽእል ኣለዎ እቲ ስራሕ። ከምኡ እውን ሕጂ ብዙሕ ሰብ ኣብዚ ሜድያ ከዕዘምዝም ትሰምዑ ኢኻ፣ ደንጉዮምና፣ ከምዚ ኮይኖምና። ቢኮዝ መዓት ሙዚቀኛታት ከለዉኻ እንድሕር ንዖም ገዲፍካ ብዙሕ ስራሕ ናብ ብዙሓት ሰባት ደሪዕኻዮ ግድን እዮም ክድንጉዩኻ። ስለዚ እቲ ሙዚቃ እውን ቁሩብ ቫራይቲ ክረክብ ጽቡቕ ክኾነልና ንኹላትና ታሽሙ ኸውን፣ ናብቶም ናትና ገጽና እውን ታሽሙ ክንገብር ኣለና። ኣነ ባይዘወይ ሕጂ ከምኡ ገይረ ኣለኹ። ክልተ ስራሕ ናብ ኣሜሪካ ሰይደ ምስ ዓወት ዑቕባይ ገይረ፣ እንተተኻኢሉ እውን በዓል ሰላም ስዩም ገለ ክሕውሱለይ ኢዶም ክሕውስሉ ንዓወት ተዘራሪብና ኣለና። እታ ሓንቲ ኦረዲ መፈጸምታ በጺሓ ኣላ፣ እታ ሓንቲ እውን ይጅምርዋ ኣለዉ ሕጂ ማለት እዩ። ሕጂ ናብኡ ገጽና እንተኸድና እዩ ክሓይሽ፣ ከምኡ ኢና ክንገብር ዘለና። ኦኬ፣ ሕራይ ዓንዲት፣ ንስኻ ደላይ ፍትሒ ብምዃንካ እንታይ እንታይ ጸገማት የጋጥመካ? ያ፣ መጀመርያ ሓቂ ዘረባ ብፍላይ ኣነ እቲ ድመጻ ኩሉ ግዜ ቁሩብ ከቢድ ነይሩ ሽዑ። ሓቂ ዘረባ እቲ ደንበ ፍትሒ እውን ደፊርካ ክትኣትዎ እውን ሽዑ ብጣዕሚ በቃ ከቢድ ነይሩ። ኣነ ድመጻ ኩሉ ግዜ ካብ 2012 ምስ መጻኹ ኣብዚ ዓዲ ኣብቲ መጨረሽታ ገጸ ጀሚረ እየ ናብቲ ደንበ ፍትሒ ተጠርኒፈ። ብጣዕሚ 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 ከቢድ ነይሩ። እንታይ ዝበሃል፣ ወዮ ደኣ ምቕባል ጽቡቕ እዩ። ዓሻ ክጸልእ ሰላም ክኸልእ ይብሉ ኣቦታትና። ስጋብ ሰላምታ ድኸልኡና ሰባት ነይሮም። ኣዝማድና ከለዉ ስግኦም ምዃኖም ድሓፈሩ ሰባት ነይሮም። ንሕና ስግኦም ምዃንና ማዕረ ከምኡ እዩ በጺሕና ማለት እዩ ኩሉ ነገር። ግን እንታይ እዩ፣ ንባዕሉ ኣነ እታ ናብ ደንበ ፍትሒ ዝጸንበርኩላ ምሸት ብጣዕሚ ንክውስን ዝኸበደት መዓልቲ ስለ ዝነበረት ንሳ ስለ ዝኸበደቶ እዩ እቲ ሰብ ናብኡ ዘይመጸ እምበር ብውሽጡ ኩሉ ኣብ ገዝኡ ምሳና እዩ። እቲ ዘረባ ዓው ቀስ ኢሉ ዝዛረቦ ኢና ንሕና ዓው ኢልና ንዛረበሉ ዘለና። ሕጂ ከምኡ ምዃኑ ኣሚንናስ ክቕየር ምዃኑ ኩሉ ነገር ፈሊጥና ጠጠው ሳልና ዝበልና ከዓ ሕጂ እናሃለየ ነገራት ነፂሩ ዳርጋ ናብ ምርድዳእ ተበፂሑ ማለት እዩ። እስከ ኣነፅረለይ፣ ደላይ ፍትሒ ብምዃንካ ዝፈሸለካ ስራሕ ኣሎ ድዩ? መርዓ ድዩ ዋላ ኮንሰርት ዝኾነ? ያ፣ ሓንቲ ግዜ ደይትርስዓኒ ኣብ ስዊዘርላንድ መጀመርያ ዕድመት ዝገበርኩሉ ንስዊዘርላንድ ከይደ፣ ከም ስርዓት ኣብቲ ኣብ ደገ ሓንቲ ሰበይቲ፣ ዓባያ ደሓን ሽማ ብደየገድስ፣ ምስ ዕድሚኣ ዝኸይድ ነገር እውን ኣይኮነን። ካሜራ ሒዛ ኣብቲ ናትና ኮንሰርት ክልተ ደቃ ድዮም ገለ ሒዛ፣ ሕጂ በቃ ናብዚ ከይትኣትዉ፣ ናብዚ ዝኣተወ ሰብ ክንስእሎ ኢና፣ እዚ ዝመፅእ ዘሎ ናይ ሃገር ኣንፃር እዩ ገለ እንዳበሉ ኣብ ደገ ጎስጓስ ክገብሩ ፀኒሖምኒ። ኣነ መፅየ ስለ ሓንቲ ትም ኢለ ኣትየ። ሕጂ ከፍሽሉ ፈተነ እዩ እምበር ወላ ሓንቲ ንዓይ ኣፍሺሎምኒ ይፈልጡን እዮም። ብገንዘብ ምጥብባር እውን ነይሩ። ዘይትርስዓኒ መስሓቅ ክኾነ ክእኽል ሓደ እንታይ ይብለኒ ሓደ ግዜ ብዛ ዓዲ መፃእኩሉ፣ ደቅኻ ኣስመራ ኣለዉ፣ መውፅኢ ንዖም ገንዘብ ከድልየካ እዩ፣ ሕጂ ክትሰርሕ ኣለካ ገለ ይብለኒ። እወ ክሰርሕ ኣለኒ፣ ደሓን ኣምላኽ እንተ ኢልዎ ክንሰርሕ ኢና ገለ ብሎ። እወ ሕጂ መርዓ እንዲ ደለኒስ ኣብ መርዓይ ክዕድመካ ደልየሲ፣ ግን ገዛና ብጣዕሚ እቲ ናትካ ኣረኣእያ ስለ ዘይፈትዎስ ካልኦት ደረፍቲ ኣለዉና፣ ግን ሓንቲ ደርፊ መፂኣ ክትደርፈለይሲ ምስቲ ደለኻዮ ኩነታት ሓገዝ ክኾነካስ 1000 ፓውንድ ክበካ ይብለኒ። ኣይ ደሓን ይትረፈኒ፣ ኣነስ ከምኡስ ኣይሰርሕን እየ ይብሎ። ደሓን እዚ ኖርማል ዋጋ ኣብዚ ዓዲ ዝኽፈል ንሓወና 2000 ክንበካ፣ ግን ሓንቲ ደርፊ ጥራይ መፂኣ ክትደርፈለይ ይብለኒ። ኣይ ፀገም የብሉ፣ ይመፅእ ሓወይ እንዲኻ ወሸለ ደርፊ ፈቲኻ ዋላ መፂአ እውን ክዕጅበካ ይኽእል እየ፣ ግን እቲኣ ኣረኣእያ ገዛና ኣይፈትዋን እዮም ገለ ኢልካስ እንታይ ማለት እዩ ኢለስ፣ ያ ወላ ሓንቲ ገንዘብ ክበካ ከለኹ ኣነ መፂኻ መጀመርያ ግን ኣብቲ ስቴጅ በቃ ንገዛና ክሕጎሱ መታን እቲ ናተይ ኣረኣእያ ቀይረዮ እየ፣ ኣብ ውራይኩም ከዓ መፅየ ኣለኹ ኢልካስ ከምዚ ኣናውንስ ትገብር። ሕጂስ እተን ገንዘብ ትበኒ ስለ ዘለኻስ ኣረኣእያ ክቕይር ማለት ድዩ ኢለ። ወይ ደሓን ዝሓወይ፣ ንስኻ ናብቲ ናተይ ኣረኣእያ ንዓ ማለት ናይ መርዓኻ ወፃኢታት ክሽፍነልካ ኢለ ማለት እዩ። ሕጂ ብጣዕሚ እንታይ ይዛረብ ኣለኻ ኢሉ ከም ተደናዲኑ። ሕጂ ብጥቕሚ እዩ ዝኸይድ ሰብ። ሕጂ ኣብታ ናቱ ጥቕሚ ደሓን እዩ ዝስምዓካ እዩ። ፈተነታት ብዙሕ እዩ፣ ብገንዘብ፣ ብምቅዋም፣ ኣብቲ ኣፍ ደገ መፂኻ ተፈቲኑ እዩ። ግን ስጋብ ሕጂ ብሰንኪ ፈቲኑ እምበር ዝፈሸለ ነገር የለን። ዋላ ሓንቲ ዝፈሸለ የለን። ኦኬ፣ ሕራይ ዓንዲት፣ እዚ ህዝብና ከም ትሪኦ ዘለኻ ንሕና ኤርትራውያን ክነስና፣ እቲ ህዝብና ግን ነንሕድሕዱ ይፈናጨል እዩ ዘሎ። ስለዚ ነዚ ዝፈናጨል ዘሎ ህዝቢ እንታይ ክትመኽሮ ትደሊ እስከ ንገረኒ። ህዝቢ ኩላትና ሲ ሓደ ኢና፣ ሓደ ኢና። ዋላ ሓንቲ ድረሓሕቕ ደቀያይም ስጋብ ከምዚ ድከይድ ዘሎ ናይ ፅልኢ ገለፅካ እውን ዘባፅሕ የብልናን። ሓሳብ እዩ። ኣብ ሓሳብ ከዓ ሰባት ክፈላለዩ ግድን እዩ። ደቂ ሓደ ማህፀን እውን ይፈላለዩ እዮም። ሕጂ ነቲ ካባኻ ብሓሳብ ተፈልዩ ዘሎ ሰብ ከመይ ጌርካስ፣ እንድሕር ንስኻ ሓቀኛ ሓሳብ ኣለካ ኮይኑ ከመይ ጌርካ ንዑ ቀሪብካስ ቻለንጅ ምግባር እዩ። ከምዚ ኖ፣ ጌጋ ከም ዘሎ ነጊርካስ፣ ኣነ እብለካ ኣለኹ ብእውነት፣ ምሳይ ፊት ንፊት ዝኾነ ይኹን ሰብ ዋላ እንድሕር መደብ ሰሪዐ ክስኸውን ሓደ ደጋፋይ እየ ዝብል ካብዞም ስነ ጥበባውያን ምሳይ ዘለዉ ፊት ንፊት ኣራኽቡና። ፊት ንፊት ንራኸብ። ንዓይ ሓሳብ ኣምፂኡ እንተረቲዕኒ ኣነ ሻዕን ሻዕን ናብቲ ናቱ መንገዲ ክኣቱ። ሕጂ እሱ እዩ ኣነ እብለካ፣ ኣነ ከም ዓንዲት እብለካ ኣለኹ፣ ንዓይ ብሓሳብ ፊት ንፊት ተዛሪቡ ቻለንጅ ዝገበረኒ ሰብ ሻዕን ሻዕን ናብቲ ናቱ መርገፂ ክረግፅ ፀገም የብለይ። እቲ ፀገም ዘሎ እንታይ እዩ ሕጂ? ኣነ ሕጂ ቻለንጅ ክገብር ድሉው እየ። ኣብ ዓደይ እንታይ ይግበር ኣሎ ፅቡቅ ገይረ ዝፈልጥ ሰብ እየ። ዝኾነ ይኹን እቲ መንግስቲ ዝድግፍ እየ ዝብል ሰብ ከዓ ጠጠው ኢለ ክምጉት ብጭብጢ፣ ብዘረባ ደይኮነስ ብጭብጢ፣ እሱ ከዓ ብጭብጢ እንድሕር ረቲዕኒ ዘይንረዳእሉ መንገዲ የለን። ሕጂ ነቲኣ ምርድዳእ ፀሊኡ ዝጠፍእ ዘሎ መን እዩ? እቶም ደገፍቲ ናይቲ መንግስቲ እዮም። ንሕና ንዑ ንረዳዳእ። ዋላ ኣኼባ ናይ ተቃውሞ ተግበር ከሎ ክፉት እዩ። ዝኾነ ይኹን ሰብ መፂኡ ክኣቱ ይኽእል እዩ። ክረዳዳእ፣ ክዛረብ፣ ድላይ ይዛረብ። ኣብቲ ናቶም ክትከይድ ተኾንካ ብምቁፅፃር እዚ ናትና ኣይኮነን እዚ ግን ቢኮዝ ሓሳብ የለን። ተረዲኻ? ሓንቲ ነቲ ክደናገረካ ዝኽእል ነገር እንዳደናገርካ ምኻድ። ሕጂ እዚ እቲ ፍልልይ ኮይኑ ዘሎ። ድሕሪ ተቐራሪብና ግን ስጋብ ክንድዚ ተረሓሒቕና ዘለና ድረሓሓቕ ነጥቢ የብልና። ሓቂ ዘረባ እቲ ምፍላይናስ ቁሩብ እዩ ዘሎ። ነቲ ምቅርራብ ግን ዘይፈቕዱ ዘለዉ ንሳቶም እዮም። ሕራይ ዓንዲት፣ ብዛዕባ ደርፍታትካ እኮ ነዊሕ መዕለልና ነይርና። ንሎሚ ግን ዝተመደበልና ግዜ እንዳተዛዘመ እዩ ዝኸይድ ዘሎ። መደብና ኣብ መወዳእታ ትከታተላ እንድሕር ደኣ ኾንካ፣ ነቲ ህዝቢ ኣብ ስነ ጥበባውያን ናይ ዓድና ነንሕድሕዶም ፍቕሪ የብሎምን ዝብል ነገር፣ ነንሕድሕድኩም ፍቕሪ ከም ዘለኩም ትገልጹላ ንእሽተይ ጊፍት ኣላ። ስለዚ ኣብ መወዳእታ ንስኻ ትፈትዎ ወይ ተድንቖ ስነ ጥበባዊ ክትህቦ ኣብ መወዳእታ ዕድል ክህበካ እየ፣ ወይ እውን ኣብ ዝኾነ ነገር ምሳኻ ሰሪሑ ወይ ሰሪሓ ብገለ ነገር ዝተባኣስኩሞ በዚ ኣጋጣሚ እዚ በዛ ጊፍት ገይረ ክዕረቑ እየ ትብሎ ሰብ እንድሕር ደኣ ኣሎ ኣብ መወዳእታ ዕድል ክህበካ። ብልክዕ ኣነ ሓቂ ዘረባ ምሻለኪ ከምዚ ኣብቲ ስነ ጥበብ ሃገርና ኣነ ሓቂ ዘረባ ከምዚ ብደርፊ መን ኣፍርዩ መን ከምዚ ገይሩ ብጣዕሚ ገለ ይኾንኩ ድኸዶ። ኣነ ብምንታይ ተኸይተከኒ ኩሉ ግዜ ነዚያ ደለና ንሕና ባህሊ ክትፀንሕ ዓቂቦም ኢደ ኢድካ እንዳበሉ ካብ ወለዶ ናብ ወለዶ፣ ካብ ወለዶ ናብ ወለዶ፣ ካብ ወለዶ እንዳሳገሩ ዝፀንሑ ኣቦታት፣ ዓበይቲ ኣሕዋት፣ ኣያታት ኣለዉ። ሕጂ በዚ ኣጋጣሚ ንኩሎም ኣፅኒሖም እዚ ባህሊ እዚ ስጋብ ንሕና እውን ከምኡ ሓላፍነትና ተሰኪምና ናብ ካልኦት ክነሕልፍ ዝገበሩ፣ በዚ ኣጋጣሚ ንብምልኦም ስነ ጥበባውያን ኤርትራ ከኽብሮምን ከመስግኖምን ደሊ ማለት እዩ። መጀመርያ እታ ጊፍቲ ሓንቲ ኮይና፣ ናብ ሓደ ኣነ ሓቂ ዘረባ ኣብ መቐይሮ ሙዚቃ ኤርትራ ነዊሕ ድገበረ ባባ ተወልደ ረዳ ብጣዕሚ እየ ደድንቆ። ግን ካብኡ ናብኡ ከዓ ኣብ ስነ ጥበብ ኤርትራ ዓቢ ኣበርክቶ ኣበርኪቱስ ሽሙ እውን ጠፊኡ ብዙሕ ዘይትሰምዖ ሰብ ኣሎ። ስለዚ ከም ንዝክሮ፣ ከም ንፈትዎ፣ ከም ነፍቅሮ፣ ስጋብ ሕጂ እውን ብጥበብ ተመሊሱ ክንሪኦ ከም ንደሊ መግለፂ ክብረይን መግለፂ እቲ ደበርክቶ ናይ ወለዶታት ስነ ጥበብ ናባና ክሰግር ዝገበረ፣ እዛ ጊፍቲ ንመብራህቱ ኣርኣያ እንድሕር ሰይድኩምለይ ብጣዕሚ ደስ ይብለኒ። እንኳን ኢልኩም ተቐበልዋ ወይኒ ሓፍተይ ዘይብላ ዕዳ። ኣብ ዝኸደቶ ኣብ ዝኸደቶ ወይኒ ፍቕረይ እግሪ መንገዳ ዋይ። ሓጋዚ ስድራ ተኣለዩላ ወይኒ ሓፍተይ ግዜ ከይረፍዳ ሆይ ግዜ ከይረፍዳ። ዝበለትኩም ተለኣኽዋ ዘይሓሰበቶ ኣጓኒፍዋ ዋይ። ከይትባሳጮ ተኣዘዝዋ ተኣዘዝዋ። ኦኬ፣ ጽቡቕ። ብሽምካ እምበኣር ንመብራህቱ ኣርኣያ ናብ ዘለዎ ቦታ ክንሰደሉ ኢና እዛ ንእሽተይ ህያብ ማለት እዩ። ኣብ መወዳእታ እምበኣር ክትብሎ ትደሊ ወይ ከተመስግኖ ትደሊ ሰብ እንድሕር ደኣ ኣሎ ኣብ መወዳእታ ዕድል ክበካ። ያ፣ ኣነ እውን የቐንየለይ በዚ ድሃብኩምኒ ዕድል። ኣብ መጨረሽታ ክብሎ ዝደሊ ነገር ተኾይኑ፣ ንምሉእ ህዝቢ ኤርትራ፣ ንኹልና ኣብ ስደት ዘለና፣ ተራኺብና ንተሓቋፈሉ ግዜ እግዚኣብሔር የሕፅረልና። ኣሜን። ንኹሎም ኣብ ስደት ዘሎ መንእሰይ፣ ብፍላይ እቲ መንእሰይ ኣብ ውዑይ ዕድመ ዘሎ፣ ሓደራኹም ሓድሕድ ንፋቐር፣ ንከባበር፣ ይህን ምሂን ንበሃሃል። ኣባና በፂሑ እቲ ግዜ እቲ ናይ ወለዶታት ዝፀዓርሉ ቦታትና ናብ ንኣሽቱ ኣሕዋትና ከይሕለፍናዮ ከይንጠፍእ፣ ባህልና ከይዝረግ፣ ኣብ ባህልና ሓያላት ንኹን፣ ንረአ፣ ይህን ምሂን ንበሃል፣ ጌጋ ተሎ እንዳተጋሳሰጥና ክንነብር ከምቲ ናይ ኣቦታትና፣ ብቻኹም ሓደራ ይብል በዚ ኣጋጣሚ ማለት እዩ። የቐንየለይ። ንዓኹም ከዓ ብልቢ የመስግን፣ ንኹሉ ስነ ጥበባዊ ኤርትራ ከዓ፣ በዚ ኣጋጣሚ ክብርን ምስጋናን ንኹሎም። የቐንየለይ። ሕራይ ዓንዲት፣ ቅድሚ ቻው ምባልካ እምበኣር ካብ ሓበነይ ትፈትዋ ኣዝማች ንእሽተይ ከተስማዓኒ ዕድል ክበካ እየ። ምስወርኪ ካብ ቅድመይ ገሪምኒ ኣነ እንድዕለይ ተበታቲኑ ሓሳበይ ይቆርኒ ኣሎ ጎነይ ይነብዕ ኣለኹ ዓይነይ። ኣንታ ሓበነይ ሓበን በይነይ ኣንቲ ሽሻየይ ሽሻይ ቤተይ ኣንቲ ጸዋሪት ዓንዲ ገዛና በረኸበለይ ጸረ ፍቕርና። ሕራይ ዓንዲት የቐንየልና። ፍትዋት ተኸታተልቲ፣ ንሎሚ እምበኣር ምስ ድምፃዊ ዓንዲት ዝገበርናዮ ዕላል ኣብዚ ወዲእና ኣለና። ዝመጽእ ሰሙን ካልእ ስነ ጥበባዊ ሒዝናልኩም ክሳብ ንመጽእ ደሓን ቀንዩ።